مدرخ باباويان تراي ሰገናቲኩም ንቀጻላይ ግዜውን አብሊጽኩም አብሊጽኩም ከም ተሰርሑ እርግጸኛይ እሙ ሐደ ሐደ ግዜ ደንገርገር ትብሉ ነርኩም አብዛና ኢድኩም እሱን ብልምምድ ዝስተኻኸልዩ ከም ዓብይ ጌጋ ይወስዶን ይሁን ዳአምበር ዓለም ሙሉእ ስለዝሪኤኩም ንቀጻላይ ግዜ በዙ ብነጥብና እንድሕር ተሓልፉ ኮይንኩም ንቀጻላይ ግዜ እዚ ወዲ እዚ ኣብ ራብዓይ ከቢድ እዩ ምውዳቕ ኣለዎ ቀዳማይ ካልኣይ ሳልሳይ ስለ ነውፅእ ብድሕሪኡ ጀምዓ ስለ ዝኸውን ዘሎ በርቲዕኹም ኣስተኻኺልኩም ንዑ ኩሉ ነገርኩም ግን ብጣዕሚ ስማርት እዩ ብሉፃት እዩ ይቕኒየለይ Allah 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 Allah
የኛ ታይ ማለትዩ ናይና ናይና ደሞ ወል ወይ ናይና ደይ ጥዕም ሶዲንስ ናይና ተቱል ወይ ጥዕሚ ወአ ናይና ኢልኹም ተትመጹ ወናይና ኢልና ንቀበለኩም ንሕና ለማለትዩ ስለዚ የኛ ካብ ንብል ባህልና ናዋዕልና ስለተረለኹም ቋንቋና ናዋዕልና ተንጥቀመውን ጽብቁ ይበዘጋጣሚ ካው ቀጺሉ ለለኒ ርእቶ ክልቲኹም ሓደ ዓይነት ማዕረ ኣይትሰርሑ ነይርኩም ሓደ ንቅጥቅጥ ክሰርሕ ተሎ እቲ ሓደ ላብዚ ላብዚ ይሰርሕ ነይሩ እቲ ደርፊ በቃ ቅትል ይኹም ኣቢልኹምዎ ብጣዕሚ ጥዑም ደርፍስ ቅትል ኣቢልኹምዎ ንእሽተይ ስምዒት ሂብኩም ተትስዕስዑሉ ፅቡቕ ይመስለኒ እቲ ዓብዪ ጌጋኹም ግን እታ ቆልዓ ኸላይ ምእታዋ እዩ ኣነ ብባዕለይ እዚ ኣልስማዓ ምዕላ ይኮንኩ ሕዚ እተባህለ ዋና ኣብቱ ክብርቲ ዳኛ ዓንቶ ጠይቓትኒ ነይራ ጠይቓትኒ ከምዚ ሰርሕ እየ ካልኣይ ጉጅለውን ምስ ኣወዳት ሰርሕ እየ እሞ ከመይ ይመስለኩም ኢላት ዝበለፀ ዝሐሸ ነገር ዝስራሕ ነገር እተሃልዩ ኣነ ስለ ዘይፈልጠኪ ቐፅል ኢለያ ነይረ እየ ይኹን ዳኣ እምበር ኣብዚ ዝሐሸ ነገር ኣይረእኹን ዝሐሸ ዝሒልኩም ኢኹም ትሞራልኩም ምናልባት ሙሉእ መዓልቲ እውን ስለ ዘውዓልና ከይኸውን ንስኻትኩም ሰገናት ኢኹም ዝሒልኩም ኢኹም ሰሪሕኹም ሰለስተ ኮይንኩም ንሰለስተ ግን ድማ እንዳውም ከመይ ዓይነት ክልቲኹም ጥራይ ተትሰርሑ ኣወዳት ይሕሽ ነይሩ እቲ ዲዛይን ዝሰራሕኹምዎ ኬሮግራፊ እውን ብጣዕሚ ዝተፈለየ ነገር ኣይነበሮን ንዓይ እውን ብዙሕ ዕጋቢ ዝኾነ ነገር ኣይረእኹልኩምን ናይ መጨረሻ ዳኛ እንታይ ከም ዝብሉ ንሰማዕ እተባሃለ ክልቲኦም እታ ቆልዓ እቲ ሃምቲ ተባሃለ ሓደ ካምቲ ነገርቶ በተለይ ክልቲኦኹም ግን ናሻሽ ምግባርኩም ጥብቆኹም ምንቅስቃስም ጥቡልሃለየ ብውዝዋዜ ዓይነት መተለኻግል ልልበይኖም ሓንቲ ሓንቲ ነገርናዮ ብዙይ ዘሎ ሰነ ትኾን ተሎ ሓደ ለወይኑ ኣብ ምከየሳኹም ምንቅስቃስኹም ኣብ ከፈ ባህላኹም ልልበልኹም ኢኹም ከዚ ኣብ ላሳርሳይ ሃመይ ሓምቲ ሓልፉ ግን ድዒ እዚኣ ጠቀምያ በባየ ዘውዚ ተኣርሙ ሃመይ ተሓልፉ እዛ ንተባሃለት ኣጋጣሚ ኮይኑ ኣብ ደገ ካልኣይ ኣትየ ክወዳደር ይኽእል ድየ ኢል ክጠይቅ ክነር ክተ ኮይንኺ እዚኣ ዝፈልጣ ነገር ስለለይ ነበረትኒ እዚ ችግር የውሉ ናዳያኖ ስምምዕ ስለ ዝኾነ ንካልኣይ ንሳልሳይ ዙር ትመፁ ተለኹም እቲ ካልኣይ ክወዳደር ዝኽእል ሰብ ክወዳደር ኣይኽእል እዩ ሕዚ ግን ኣቱም ክልቲኦኹም ዝኾነ ነገር ስለ ዝረእኹልኩም ብክልቲኦኹም ብታ ቆልዓ ኣውዲቐኩም ነይረ እየ ንክልቲኦኹም ግን ንሳልሳይ ዙር እቲ ዝበልኹኹም ሰብ ካልኣይ ምውድዳር ኣይከኣል እዩ ውድድር ተኮይኑ ሓደ ተወዳደሪ ሓደ ግዜ ክወዳደር ዝኽእል ብተጠንቀቕ ብክልተ ብጫ ብክልተ ብጫ ሓሊፈኩም ኣለኹ ንሳልሳይ ዙር ሓሊፍኩም ይቐኒ ኢለ መድረኽ ጥበባውያን ትግራይ